ዘመን ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ሒዝናዮ ዘለና ውድድር፣ ውድድር ኣብ መንጎ ስድራ ቤታት ኮይኑ፣ ሎም መዓልቲ ሒዝናዮ ዘለና ተወዳዳሪት ስድራ ቤት ከኣ ስድራ ቤት ተጋዳላይ ዮሃንስ ገብረ መድህን ምስ በዓልቲ ቤቱ መምህር ህይወት ኪዳነ እያ። ዘለናዮ ኣድራሻ ከኣ ዞባ ማእከል ኣብ ንኡስ ዞባ ቴራቦሎ መዓስከር ደንደን ኢና ንርከብ። የቐንየልና ምሽሻይኩም ምስ ሙሉኣት ስድራ ቤት ክንላለ ስለ ዝተቐበልኩምና። ኣጋጣሚ ኮይኑ ኣቦ ናይዚ ስድራ ቤት ተጋዳላይ ዮሃንስ ገብረ መድህን ብሃገራዊ ዕማም ምሳና ኣብዚ ውድድር ኣይክሳተፍን እዩ። ክንድቦን ክንድደን ኮይና ኣብዚ ውድድር ዝትሳተፍ ምሳና መምህር ህይወት ኪዳነ እያ። ሕራይ ብኣኻ ክንጅምር ኢና መምህር። ምስ ነብሲ ክላለየና ቅድም። ኪዳነ ተስፋ እበሃል። ዝተወለድኩሉ ዓዲ ኣብ ዓዲ ጎልጎል ዝበሃል ኮይኑ ንኡስ ዞባ ናይ ደቀምሓረ ማለት እዩ፣ ዞባ ደቡብ። ክሳብ መባእታ ደረጃኡ ተማሂረ። ድሕሮ ከዓ ናይ ሃይ ስኩል ትምህርተይ ከዓ ንሰምሃር ከይደ ማለት እዩ፣ ባጽዕ ወዲኤ። ኣብ መበል 15 ዙርያ ሃገራዊ ኣገልግሎት ሳዋ ተዓሊመ ማለት እዩ። ኣብ 2002 ከዓ ካምፓስ ኣትየ፣ ብባዮሎጂ ኣብ 2008 ተመሪቐ ማለት እዩ። ብኸመይ ከተላሊኺ ምስ በዓል ቤትኪ? ኦኬ፣ ምስ በዓል ቤተይ ኣብ ተምሃሮ ናይ ካምፓስ ኩለና ኢና ተላሊና። 2005 ቃል ኪዳን ኣሲርና፣ ኣብ 2006 ከዓ ህያብኤል ኣምፂእናያ ማለት እዩ። ህያብኤል ኣጋጣሚ ኣብቲ ላስት ሰሚስተር ክተርፍ ከሎስ ሓደ ሰሚስተር ዳርጋ ምሳይ ተማሂራ እያ። ካምፓስ። እሞ ባዮሎጂ ተመሪጻስ ንምንታይስ ክርዳኣና እዩ። ምሳይ ካምፓስ ተማሂራ ማለት እዩ። ደሓን እያ ከዓ ስጋብ ሕጂ ዳርጋ ወሲዳ ኣላ። ትወስድ ኣላ። ድሕሪኡ ከዓ መዓርገይ ሞሳኤል ክልተ ኣለውና ዘይመፁ ኣብ ትምህርቲ ዘለዉ ማለት እዩ። ቀንዴልን ራኢን ከዓ ዝበሃሉ ቆልዑት ኣለውና። በዓል ቤተይ ከዓ ዮሃንስ ገብረ መድህን ዝበሃል ተጋዳላይ ዮሃንስ ገብረ መድህን ኮይኑ ብናይ ሃገራዊ ጉዳይ ግን ሕጂ ኣጋጣሚ ምሳና ኣይወዓለን ማለት እዩ። ጽቡቕ። ብዛዕባ እታ ሌላኹም ከመይ እያ ነይራ? ኣብ ካምፓስ እንዳተምሃርና እዩ። ካምፓስ እንዳተምሃርና ከምቲ ኖርማል ተላሊና ማለት እዩ። እንታይ እዩ ኣራኺብኩም ማለት ሲ ናብ ሓደ ንህይወት ሙሉእ ብሓንሳብ ንኽትጓዓዙ ዘምጻእኩም፣ ናብ ሓደ ነጥቢ ዘምጻእኩም ወይ ዘወሃሃደኩም ባህሪ ድዩ ወይ ንጥፈት ድዩ እንታይ እዩ? ባህሪ ክኸውን ማለት ጠባይ ሲ፣ እቲ ቀንዲ ትግደሰሉ ሰብ ጠባይ ክኸውን ኣለዎ ኮይኑ እዩ ዝስምዓኒ ንዓይ። ማለት ኣጋጣሚስ ንወሃሃድ ኮይንና ጸኒሕና ማለት እዩ። እቲ ኣጋጣሚ ክልቴናስ ንወሃሃድ ኢና ማለት እዩ። እቲ ድሌት ሓደ ዓይነት ግዲ ኮይኑ ካበይ ጀሚሩ? ካብ ካምፓስ ጀሚሩ ሌላና። ቀልጢፍኪ ዲኺ ፍትው ኣቢልክዮ ሕራይ ኢልኪ ዋላ ቁሩብ? እዋይ፣ ሕራይ ንምባል እኮ ቀልጢፈ ኢለዮ ሓቂ ዘረባ፣ ግን ኣብ ምፍታው ግንሲ ግዜ ይወስደልካ እዩ። ማለትሲ ንኽትፈትዎ እቲ ሰብሲ ከተጽንዖ ኣለካ፣ ምሽ ዶ? ኣብ ሌላ ኩለና ድሓር ሽዑ እንዳጽናዕክዎ መጽየ ማለት እዩ። ድሓር ግን ሕጂ ፈትዎ ካብቲ ናይ ቀደም እኒኦ። ምኽንያቱ ብጣዕሚ እዩ ዘኽብረኒ። ልዕሊ ኩሉ ማለትሲ እንደ ኩሉ ነገር፣ ኩሉ ነገር እዩ ንዓይ፣ በቃ ኩሉ ነገር እዩ ድሕግዘኒ ኣብ ኩሉ ነገር። ንኽትምህር ተኾንካ እኮ ቀሊል ኣይኮነን። ሕጂ ኣትዩ ምሸት እንድሕር ደቀይ ሒዙለይ ዝጸንሕ ኮይኑ ዓቢ ሓገዝ እዩ። ሕጂ ደቀይ ኣለለይ ኣሎ። ከምኡ ስለ ዝኾነ ኢኻ ዝያዳ ዝሕግዘኒ ድብለኪ ዘለኹ። ኣብ ስርሐይሲ ብጣዕሚ እዩ ድሕግዘኒ። ንኽሰርሕሲ እሱ እዩ ዘተባብዓኒ ማለት እዩ። ዝጎደለኒ ንምልእ፣ ደቀይ ተኸታቲሉ ንጽባሕ እንታይ ክገብሩሎም ዝመጽእ ክላስ ተኸታቲሉ ገለ ኩሉ ነገር ሓጊዙኒ እዩ ዝኸይድ፣ ንዓይ ይሕግዘኒ። ጽቡቕ፣ ጽቡቕ። ክንደይ ዓመት ጌርኩም ኣለኹም ኣብ ሓደ? 17 ዓመት ጌርና። ውሑዳት እዮም። ክሓተኪ ዝሓሰብኩስ ዳርጋ ሸውሃተይ ዓጺኽኒ። እዋ፣ ኣዝዩ ውሑድ። ሕጂ እንዲኹም ትጅምሩ ዘለኹም፣ ገና ዘይተመረቐት ከማን። ብሓንሳብ ክትነብር ካብ ጀመርካሲ ገለ ዘራኽብ ጉዳያት ክህልወካ ይኽእል እዩ። ኩሉ ግዜ ሰላም ፍቕሪ ኣሎ ገለ ማለት ኣይኮነን። ገለ ሓርጎጽጎጽ ኣሎ። ኣብ ከምኡ ግዜያት ከ ብኸመይ ትፈትሖ? እዋይ፣ ብዙሕ እኳ ከምኡ ኣጋጢሙና ኣይፈልጥን እንድዩ። ግን መጀመርያ እቶም ቆልዑት ክሰምዑ የብሎምን። ማለት ኣብ ቅድሚኦም ወላ ክትሓትዮም ትኽእል ኢኻ። ክንጋጨው ስሪኦም እውን ኣይፈልጡን እዮም። ደሓን እዮም። ክንጋጨው ወይ ክንቋየቖም ገለስ ብዙሕ ኣይኮኑን ክስታይ ዝገብሩ። ብፍላይ ከዓ ማዕረገይ ከፍርሖ መዓት እዩ ከምኡ። ብጣዕሚ ይስከፍ በቃ። እንድሕር ዝኾነ ትርር ዝበለ ዘረባ እንድሕር ሰሚዑስ ይስከፍ እዩ። ስለዚ ክህልው የብሎምን። እንድሕር ኣሎ እንድዩ ሰባት ስለ ዝኾንካስ፣ ክልተ ርእሲ ተኾንካስ ናይ ግድን እዩ። ፍልልያት ኣሎ። ግን እቲ ሓደ ገለ ነገር ክገድፍ ኣለዎ። እቲ ሓደ ከዓ እንዳገደፍካ ተዘይኮይኑስ ሙሉእ ብሙሉእ ዘጋጩ ነገር የብልናን ኢልካ ክትሓልፍ ኣይትኽእልን ኢኻ። ምኽንያቱ ክልተ ሰባት ኢኻ። ኣብ ዝኾነ የጋጥመካ እዩ። ግን ልዕሊ ኩሉ እንታይ እየ ዝብል ኣነ፣ ቆልዑት ክትጋጮ ከለኻ ክሰምዑ የብሎምን። ዋላ ዮሃንስ ከማን ከምኡ እዩ ዓይነት ርእይቶ እዩ ዘለዎ። ማለት ብድሕሪኦም እምበር ኣብ ቅድሚኦም ሲ ክትተኣራረም ዋላ ተኾንካስ ኣብ ድሕሪኦም እምበር ኣብ ቅድሚኦም ክሳይ ኣይገብሩን እዮም። ክትዛረብ ሲ የብልካን ማለት። ሕራይ፣ ህያቤል፣ ንሕና ቅድሚ ካምፓስ ምእታውና ንስኺ ካምፓስ ኣቲኺ ኣለኺ ማለት እዩ። እዚ ኣለና ፃንሒት ቀዲምክና። ሕራይ፣ ዳሕረዋይ ተዕልልና ተማሃሪት ኢኺ መስለኒ። ክምረቕ ከለኹስ ማዕርግ ህያቤል ቆልዓ ነይራ ማለት እዩ። እሱ ከዓ ኣብ ከብደይ ነይሩ። ዳትስ ዋይ ከዓ ማዕርግ ኢለዮ። ምሽ ኣሎ ኣብኡ ከለስ። ሕራይ፣ ህያቤል ዮሃንስ እበሃል። ኣብ ዞባ ማእከል ኣብ 2006 ተወሊደ፣ ኣብ ቲራቮሎ ከዓ ንቕመጥ ኣለና። ምምሕዳር መዓስከር ደንደን ማለት እዩ። ናይ መባእታ ቤት ትምህርተይ ኣብ ዳህላክ እየ ጀሚረ። ሽዑ ግን ከምዚ ማማ ስራሕ ትውዕል ስለ ዝነበረት፣ ገለ ንሽገር ስለ ዝነበርና ናብ ላልምባ ቀይረ። ምኽንያቱ ማማ እንድሕር ኣብ ዘይብሉስ ሽዑ ናብ ሓትነና ክንከይድ ሽዑ ቁሩብ ዕረፍቲ ትረክብ ማለት እዩ። ኣሕዋተይ ሒዘ ገለ ከይድ ነይረ ማለት እዩ። ሽዑ ካብ ሻድሻይ ክሳብ ሻብዓይ ማለት እዩ ኣብ ሞዴል ተማሂረ። ሞዴል ከማን ናብ እንዳ ሓትነና ክጥዕመና ኢልና ኢና። ሽዑ ብድሕሪኡ ከዓ ክርሕቀናስ ጀሚሩ። ካብ መዓስከር ደንደን ናብ ሞዴል ክትመላለስ ቀሊል ኣይኮነን። ናብ ናጽነት ቀይረ ማለት እዩ። ሕጂ ናጽነት ምስ ወዳእኩ ከዓ ኣብ ቀይሕ ባሕሪ ይመሃር ኣለኹ። 10ይ ክፍሊ በጺሐ ኣለኹ። ኣብ 10ይ ክፍሊ ከዓ፣ ኣብ ታሽዓይ ክፍሊ ከዓ ኣብ ሕመረት ተጸንቢረ ማለት እዩ። ስለዚ ብጀካ እቲ ትምህርቲ፣ ስሩዕ ትምህርቲ ትኸድዮ ሲ ካልእ ተወሳኺ ንጥፈታት እውን ኣለኪ ማለት እዩ። እዎ፣ ምስ ሕመረት ተጸንቢርና ንገብሮ ንጥፈታት ሲ ኣሎ። ገርም። ኣብ ትምህርቲ ከመይ ኢኺ? ደሓን እየ። እዚ ኩሉ ብልጫታት ክሪኦ ጸኒሐ። ደሓን ጥራይስ ኣይኮነን። ካበይ ይጅምር ተገዳስነትኪ ኣብ ትምህርቲ? ብዓብዩ ማማን ባባን ግዱሳት እዮም። ንዖም ርኢኽና ሕራይ። ቁሩብ ከኣ ኣላትኪ እንድያ ከኣ ናይ ካምፓስ? እወ፣ ናይ ካምፓስ ከኣ ኣላ። ወደየ እንድያ ከኣ። እወ፣ ሕጂ ካብ ቀዳማይ ክሳብ ሕጂ ቀዳመይቲ ተርታ እየ ዝወጽእ ዘለኹ። ንመጻኢ ከኣ ፈጣሪ ሓግዘኒ። ተጽንዕዮ ትሓስቢ ወይ በዚ ፊልድ እዚ ክውድእ እትብልዮ ኣለኪ ድዩ? ሕጂ እኳ ስፐሲፊክ ናብዚ እየ ክኣቱ ኢለ ዝውስኖ ነገር የብለይን። ግን ማማ፣ ባባ፣ ወላ መሓዙተይ ኩለን ሕጂ ጥራሕ ኣብ ትምህርቲ ከተገደሲ እምበር ኣብ መጻኢ ከኣ መገዲ ክጸንሓኪ እዮም ዝብሉኒ። ሳይንስ ኣለኺ ኣርት? ሳይንስ እየ ክመርጽ። ኣይ፣ ኣነ መዓርግ ዮሃንስ ይበሃል። ኣብ 2009 ኣብ ዞባ ማእከል ተወሊደ። ሕጂ ኸኣ መበል ሻምናይ ክፍሊ እየ ዘለኹ። መበል 13 ዓመት እየ ገይረ። ንጀነራል ከመይ ትዳሎ ኣለኻ? ንጀነራል ደሓን እየ፣ ይዳለወሉ ኣለኹ። ትዳለወሉ ኣለኻ። ኣረ፣ እስኻ እውን ደድሕሪ ሓፍትኻ፣ ክሪኦ ጸኒሐ እየ፣ እዚ ናይ ሰርቲፊኬታት፣ ናይ ብልጫ ሰርቲፊኬታት ንፉዕ ኢኻ ኣብ ትምህርቲ። ናይ ሓፍትኻ ዲኻ ወሲድካ ዋላ ካልእ ዝጸልወካ ኣለካ እዩ? ናይ ኩሎም። ንብምሉኦም ርኢኻስ ትሕቲኦም ዘሎ ኸኣ ከምኡ ኢኻ ትጽበ። ጽቡቕ። ብፍሉይ ትፈትዎ ወይ ተድንቖ ዓይነት ትምህርቲ ኣሎ ዶ? መካኒካል ኢንጂነር። ኣሎ ድዩ ዝጸልወካ? ጸልወኒ። ካብ ብቆልዓ ከለኹስ ምስ መካይን እየ ታሽሙ ዝገብር። ሰላም፣ ኣነ ሞሳይ ዮሃንስ ይበሃል። ክፍሊ ራብዓይ ክልተ ዝመሃር። ቤት ትምህርቲ ላልምባ ኤሌመንታሪ። ኤሌመንታሪ። ብልጫ ትወስድ ዶ? ንፉዕ ዲኻ? ናይ መን ወሲድካ እስኻኸ? ናይ መን ወሲድካ? ናይ ማማይ። ሓራይ፣ ከምዚ ህያቤል ከተዕልለኒ ጸንሐት፣ ኣብ ስራሕ፣ ድሕሪ ሓዳርሲ ዳርጋ ሙሉእ ብሙሉእሲ ምስ ስራሕ ኢኺ ትካየዲ። ንስኺ እውን ከተዕልልኒ ጸኒሕኪ፣ በዓል ቤትኪ ይሕግዘኪ እዩ። እንታይ ተራ ኣለዎ ትብሊ? ዝተምሃረት ኣደ፣ ኣብ ቦታ ስራሕ ደላ ኣደ፣ ንስድራ ቤት እንታይ ጥቕሚ ኣለዎ ኢልኪ ትሓስቢ? ካብተን ክንረኽበን ዝቐነና ስድራ ቤታትሲ ናትኩም ሕብሪ ፍልይ ዝበለ ስለ ዝኾነት። ቆልዓ ምሓዝ ገለ ክብላ ክእላ ወይ ካልእ ነናትካ ርድኢት እንድለካ፣ ኣነ ግን ኣደ ሰሪሓ ክትኣቱ ኣለዋ እየ ድብል። ምኽንያቱ ሓደ ሙሉእ ግዜኺ ኢኺ ትጥቀምሉ። ትሰርሒ እንድሕር ኮንክስ ሙሉእ ግዜኽስ ትጥቀምሉ ኢኺ። ተጥፍኦ ግዜስ የብልካን። ካልኣይ ከዓ እንድሕር ኣደ ተማሂራ ንደቃስ ተወሓደ ተወሓደሲ ኣብ ገዛ ኮይና ትሪት ክትገብሮምስ ትኽእል እያ፣ ተዘይሰሪሓትሉ ዋላ። ስለዚ ኣደ ክትመሃር ኣለዋ ኢለ እየ ዝሓስብ ኣነ። በዓል ቤታ ክሳብ ክንዲ ምንታይ ተራ ኣለዎ ኢልኪ ትሓስቢ? ንኽትመሃር? ንኽትመሃር፣ ክትሰርሕ። ንኽትመሃር ደኣ መሊኡ። ምኽንያቱ ሲ እሱ እንድሕር የማናይ ኢድካ ጎንኻ ደይ ኮይኑ ደይ ሓጊዙካ ሲ ክትሰርሕ ኣይትኽእልን ኢኻ። ክትሰርሕ ተኾይና በዓል ቤታ እዩ ቀንዲ ክሕግዛ ዘለዎ ኣብ ኩሉ ነገር። ብውሕዱ ብውሕዱ እቲ ማለት ደኺማ መፅያ ዋላ ኣይሓግዛ ከማን እንድሕር ዘተባብዓ ኮይኑ ዓቢ ክስታይ እዩ። ስለዚ ናይ በዓል ቤታ ወሳኒ እየ ድብል ኣነ። ንክትሰርሕ ተኾንካስ ወሳኒ እዩ እሱ። ገርም። በዓል ቤትኪ ተጋዳላይ እዩ። ብዛዕባ ታሪኹ ተዕልሉ ዶ ኣብ ገዛ? እወ፣ እወ፣ ነዕልል። ምኽንያቱ ኣጋጣሚ በዓል ቤተይስ ኣብታ ናይ ሓደ ናቕፋ ኣብታ ጫፍ ዘሎ እዩ። ኣብ ሓደ ናቕፋስ ካብቶም ቤት ትምህርቲ ሰውራ ተሳኢሎም ዘለዉስ ኣብታ ጫፍ ዘሎ እዩ። ነዕልል ብዛዕባ ታሪኽ ደኣ ግድን፣ ግድን ነዕልል ኢና። ብዘይካ ማለት ሕፅረት ናይ ግዜ ተዘይኮይኑሲ ነዕልል ኢና። ኣብ ዝተራኸብናሉ፣ ኮፍ ኣብ ዝበልናሉስ ነዕልል ኢና። ኣፍልጦኹም ኣብ ታሪኽ ከመይ እዩ? ተገዳስነትኩም ኣብ ታሪኽ ብደረጃ ስድራ ቤት ሙሉእ? ብቐንዱ ኣነ ኣብ ሕመረት ኣለኹ እንዶ። ካልኣይ ካብ ባባ ተጋዳላይ እዩ። ናይ ታሪኽ መጻሕፍቲ ብዙሕ እዩ ዘምጽእ ኣብ ገዛ። ኣንብብዎ ገለ ይብለና። ሕጂ፣ ቅድሚ ሕጂ ናይ ራእሲ ወልደሚካኤል ታሪኽ ኣምጺኡለይ ነይሩ። ሕጂ እሳ ብጣዕሚ ምስ መሰጠትኒ ኣብ ታሪኽ ክደፍእሲ ይሕግዘኒ ነይሩ ማለት እዩ ባባ። ቀንድስ ባባ ይሕግዘና ነይሩ። ጽቡቕ። መጽሓፍቲ ነንብብ ኢና ኢልኪ። ክሳብ ሕጂ በጺሕክዮም ዘለኺ መጽሓፍቲ ወይ ስድራ ቤት በጺሕዎ ዘሎ መጽሓፍቲ? ብስድራ ቤት ዘንበብናዮ ቀንዲ መጽሓፍ ማሕደር ኑረ ነቢ እያ። ከም ናይ ብሓቂ ተመናጢልና ነንብባ ዝነበርና መጽሓፍ እያ እሳ። እታ ብትግርኛ ድያ? እዎ። ብዘይክኡ ግን ናይ ራእሲ ወልደሚካኤል፣ ደግያት ሃይሉ፣ ካልእ ናይ ፈንቅል፣ ፈንቅል ከማን ብገዛና ኣንቢብናያ ኢና፣ ተመናጢልና ገለ። እዚአን ኣንቢበ ኣለኹ ካብ ዝዝክሮ ማለት እዩ። ናይ ታሪኽ። ናይ ታሪኽ። ኣብ ሕመረት ምንጣፍኪ ኸ እንታይ ኣገዳስነት ኣለዎ ኢልኪ ትሓስቢ? ኣብ ሕመረት ካብ ዝነጥፍ ካብ ዝገበርናዮ ኣክቲቪቲስ ሕጂ መጀመርታ ተኣሽሙ ነይሩ። እዚ ፕረዘንቴሽን ኤንድ ዲቤቲንግ ነይሩ። ክትዕን መደረን ማለት እዩ። ኣብኡ እቲ ዝህቡና ኣርእስቲ ዝያዳ ንኽንመራመር እዩ ዝሕግዘና ነይሩ። ቀዳመይቲ ዝነበረት ግሎባላይዜሽን ወይ ዓውላምነት ማለት እዩ። ዘይፈለጥናዮ ሓደሽቲ ነገራት ንኽንፈልጥ ሓጊዙና። ወላ እቲ ንባዕሉ ኣብ ቅድሚ ሰባት ወፂእና ንገብሮ ዝነበርና መደረ ከማንሲ ሓድሽ ኤክስፐሪየንስ እዩ ንዓና። ንመጻኢ ህይወትናስ ዝሕግዘና እዩ። ብዘይክኡ ዝገበርናዮ ማእቶት ነይሩ። ኣብ እንዳ ኦርፋን ኬድና ጌርና ነይርና ሓደ ግዜ። ኣብኡ ምስ ከድና እቶም ቆልዑ ወላ ምስ ረኣዩኻ ዝሕጎስዎስ ፍሉይ እዩ ነይሩ። ኣብኡ ንዓና ኸዓ ዘይንፈልጦ በቃ ማእቶት እንታይ ትሰርሕስ ዋላ ሓንቲ ኣይንፈልጥን ኢና ነይርና፣ ሓደሽቲ ኢና ነይርና። ኣብኡ ኬድና ግን እንታይ ንገብር ገለ ኩሉስ ፈሊጥና መቸም ክንፈልጥ ገለ ሓጊዙና እዩ። ብድሕሪኡ ኸማን ማእቶት ቤት ገርግሽ ኬድና። ኣብኡ ኸዓ ዘይንፈልጦ ቦታ በቃ ዘይንፈልጦ ቦታ ኣብኡ ኸይድና ቤት ገርግሽ ሰሪሕና፣ ኩዒትና፣ ተኺልና ገለ። ብድሕሪኡ ኸዓ ናይ ማስክ ኢልና። ናይ ማስክ ኮሮና ማስክ ግበሩ ንብል ገለ ነይርና። እሱ ኸዓ ምስ ሓደሽቲ ሰባት የፋልጠካ፣ ዘይትፈልጦ ቦታታት ገለ ትዛወር። ብዓቢኡ ኸዓ ኣሕዋት ረኺብና። እቶም ኣብኡ ንጥርነፍ ዘለናስ ሕጂ ዝያዳ ኣሕዋት ተቐራሪብና በቃ። ምስ ትምህርቲ ከመይ ጌርኪ ተወሃህድዮ? ክሳብ ሕጂ ቀዳማይ ትወፂ ኢልኪ። እዚ ኩሉ ንጥፈታት ከዓ ክትዝርዝሮ ጸኒሕኪ። ደሓን እዩ፣ ኣይሽግረካን እዩ። ግዜኻ ካብ ኩሉ ክትምድቦ ኣለካ እንዶ ቀንዲ ኣይሽግረካን ኢኻ። ባዕሉ እቲ መደብና ኣብ ትምህርትና ንኸይንተዓናቐፍሲ ይሕግዘና እዩ። ወይ ክንሰርሕ እንተኾይንና ኣብ ተረፍ ግዜ ወይ ናይ ምሸት እንተኾይንና ናይ ንጎ ንሎማዓንቲ ጥራሕ ስርሑ ንበሃል። ከምዚ ምሽ ኣለክ ግዜና ከይነጥፍእ መታንሲ እንዳሓለዩልና እዮም ንዓና እውን ዘዋፍሩና። ኣራይ፣ መምህር ህይወት፣ መምህር ኢኺ፣ በዓል ቤትኪ ተጋዳላይ እዩ። ሕጂ እቲ ኣገዳስነት ናይ ታሪኽ ኣብ ስድራ ቤታት ብኸመይ ክትገልጽዮ ትኽእሊ? ናይ ታሪኽ ውድድር ስለ ዝኾነ፣ ናይ ቅድመ ታሪኽን ታሪኽን ውድድር ስለ ዝኾነ፣ እቲ ኣገዳስነት ናይ ታሪኽ ኣብ ስድራ ቤታት ንምርኣይን ብዛዕባኡ ንምስራሕን ስለ ዝኾነ ከዓ እቲ ቀንዲ ዕላማ ናይዚ ፕሮግራም፣ እንታይ ይመስለኪ? ስድራ ቤታት ኣብ ታሪኽ ክግደስ ኣለዎ እምበር፣ ሕጂ ንሕና እኳ ቁሩብ ምስዛ ሕፅረት ናይ ግዜ እምበሪ ተገዲስካ ክትሕዞ ኣለካ። ምክንያቱ መሰረትካ እኮ እዩ። ታሪኽ ተዘይፈሊጥካሲ ናበይ ትኸይድ ኣለኻ ኣይትፈልጥን ኢኻ። ካበይ መፂኻ ኣይትፈልጥን፣ ናበይ ትኸይድ ኣይትፈልጥን። ስለዚ ክፈልጥ ኣለዎ። ብፍላይ ቆልዑትሲ ድሕር ታሪኾም ዘይፈልጡ ኮይኖም ብዝኾነ ነገር ክጥምዘዙ እውን ዘሎ ተኽእሎስ፣ ስለዚ ታሪኽካ ክትፈልጥ ኣለካ። ግን ኣነ ሕጂ ቀንዲ ጸገመይ እንታይ እዩ? ክፈልጥ ዋላ እንዳደለኹስ፣ ሕጂ እሳ ተንብብ እያ፣ ህያቤል ተንብብ እያ። ንዓይ ግን ይሓጽረኒ ግዜ። ምክንያቱ ቆልዑት ክትኣሊ ኣለካ፣ ኣቦይን ኣደይን ኣለዉ፣ ገለ ኩሉ ነገር እምበር ተገዲስካ ክትምህሮም ኣለካ እየ ድብል። ተገዲስካ። ምክንያቱ ታሪኹ ዘይፈልጥ እንድሕር ኮይኑስ፣ ሓደ ቆልዓስ መን ምዃኑ እውን ኣይፈልጥን እዩ። ናበይ ይኸይድካ ኣይፈልጥን እዩ። ሕራይ እሞ የቐንየልና መምህር ህይወት ምስ ሙሉእ ስድራ ቤትኪ። ክንገብሮ ዝጸናሕና ሌላ ምስ ስድራ ቤት ተጋዳላይ ዮሃንስ ገብረ መድህን ምስ በዓልቲ ቤቱ መምህር ህይወት ኪዳነን ምስ ደቆምን ኢና ክንላለ ጸኒሕና። ተሪፉና ዘሎ ኣካል ናይዚ መደብ ከኣ እቲ ቀንዲ ማለት እዩ ውድድር ናይዛ ስድራ ቤት እዩ። ሰላም ናብኡ ከብለኩም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት። ተመሊስናኩም ኣለና ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ። ሕጂ ናብቲ ውድድር ገጽና ክንከይድ ኢና። እንቋዕ ብደሓን መጻኹም። ናይ ሎማዓንቲ ናይ ስድራ ቤት ውድድር መጺኦምና ዘለዉ ዕዱማት ዮሃንስ ገብረ መድህን ምስ መምህር ህይወት ኪዳነን ምስ ደቅኹምን ኢኹም ማለት እዩ። ካብቲ ኣቐዲም ኣቢሉ ዝተገብረ ክልተ ኣባላት ስድራ ኣይተላለዩናን ጸኒሖም እሞ ናብኦም ናብ ሌላ ከብለኩም። ራእይ እስከ ናባኻ። ሽምካ፣ ስጋብ ሽም ኣባሓጎኻ እስከ ንገረኒ። ሽም ኣባሓጎይ። ሽምካ ጀምር ራእይ። ሽመይ፣ ኣነ ሽመይ ራእይ ዮሃንስ። ዮሃንስ መን? ገብረመድህን ክፍላይ ምሳጊ ድበሳይ። ኣነ ሽመይ ቀንደይ ዮሃንስ። ሕራይ ቀዳመይቲ ሕቶ ክንጅምር ኢና። ስለምንታይ እዩ ታሪኽ ምፍላጥ ዘድልየና? ታሪኹ ዘይፈልጥ ሰብከ እንታይ ይጎድሎ? ሓደ ሰብ እንድሕር ታሪኹ ዘይፈሊጡ ካበይ መጺኡ ናበይ ይኸይድ ኣሎስ ኣይፈልጥን እዩ። ስለዚ ታሪኽና ክንፈልጥ ኣለና። ታሪኽና እንድሕር ፈሊጥና ኢና መንነትና ክንዕቅብ፣ እንደገና ካበይ መጺና ናበይ ንኸይድ ኣለና ከኣስ ክንፈልጥ ንኽእል። ቶላ ትኽእሉ ኢኹም። ማለት ታሪኽና ንሕና እዩ። ታሪኽ ከይበልናስ መጻኢ ኣይንኸይድን ኢና። ታሪኽና ክንፈልጥ ሲ፣ ሕሉፍና ከይፈለጥና ንመጻኢ ክንከይድ ስለ ዘይንኽእል ኣገዳሲ እዩ እብል ኣነ። ሕጂ ታሪኹ ዘይፈልጥ ሰብሲ እንታይ ይጎድሎ ንብል ኣለና ማለት እዩ? ታሪኹ ከይፈለጠስ መንነቱ ኣይፈልጥን እዩ። ጽብቕቲ። ታሪኽ ክንፈልጥ ተኾይና መጽሓፍቲ ከነንብብ ኣለና ወይ ክንውከሶም ዝግብኡና ቅድሜና ዝነበሩ ኣቦታትና ኣቦሓጎታትና ንውከስ ኢና። ግን ታሪኽ ብምንባብ ጥራይ ኣይፍለጥን እዩ ንምባል እየ። ናብ ካልኣይቲ ሕቶ ክሰግር። ሕራይ። ኣብ ኤርትራ ክንደይ ኣብያተ መዘከራት ኣለዋ? ኣበይን ኣበይን ከ ይርከባ? ናይ ኣስመራ ሃገራዊ ቤተ መዘክር ማለት እዩ። ባጽዕ፣ ሓንቲ ኸኣ ኣብ ዓዲ ቀይሕ። ሕራይ። ኣስመራ፣ ባጽዕ፣ ዓዲ ቀይሕ ኢልና ኣለና። እተን ህልዋት ኣብዚ ሕጂ ዘገልግላ ዘለዋ ቤተ መዘክር ግን ክልተ እየን። ኣስመራን ባጽዕን ማለት እዩ። ኣብ ናቕፋ ኸኣ ሓንቲ ቤተ መዘክር ነይራ፣ ኣብዚ ሰዓት እዚ ግን ኣብ ስራሕ የላን ማለት እዩ። ሕጂ ክልተ እየን ዘለዋና ማለት እዩ። ቤተ መዘክር ከ በጺሕና ንፈልጥ ዲና? እስከ ማዕርግ ናባኻ። እንታይ ርኢኻ? ኣብኡ መብዛሕትኡ እዋን ከምዚ ሽክና ርእሲ ናይ ዳይናሶራት ወይ ናይ ከምኡ መሰል፣ ከምዚ ናይ ባህሪ ኸኣ ኣርትስ ኣሎ፣ ናይ ባህሊ ኸኣ ኣሎ። እዚ ናይ ነፍሲ ወከፍ ብሄርሲ ንዑ ዘንጸባርቕ ባህሊ ኣርት ታሽሙ ኣሎ፣ ክራፍትስ ኣሎ። ናብ ሳልሰይቲ ሕቶ ክሰግር እየ። ኤርትራ ሃገርና ናብ ምዕራባውን ምብራቓውን ኣጻድፍ ወይ ጎላጉል ዝፈሱ ብዙሓት ወሓይዝ ኣለውዋ። ኣርባዕተ ካብቶም ዓበይቲ ወሓይዝ ኤርትራ ጥቐስ። መረብ ወይ ኸዓ ጋሽ ሰቲት፣ ባርካ፣ ሩባ ሓዳስ፣ ላፍካ ኸዓ። ጽቡቕ፣ ጽቡቕ ማዕርግ። ካብተን ዘይጠቐስካየን፣ ዋላ እተን ዝጠቐስካየን፣ ባርካ፣ መረብ፣ ዓንሰባ፣ ሓዳስ፣ ሰቲት ማለት እዩ። ናብ ራብዐይቲ ሕቶይ ክሰግር እየ። ማይ ህይወት እዩ። ብዘይ ማይ ከኣ ህይወት ዝበሃል የለን። ዝዓበየ ዲጋ ናይ ሃገርና መን እዩ? ኣበይ ዞባኸ ይርከብ? ዲጋ ገርሰት፣ ዞባ ጋሽ ባርካ ኢኻ። ናይ መወዳእታ እያ። ኣረጋጊጽኩም ኢኹም? ዲጋ ገርሰት፣ ዞባ ጋሽ ባርካ። ክንደይ ዲጋታት ኣለዋና? ማለት ዓበይቲ ድስየማ። ህያብ ናባኺ እስከ። ዋላ እቲ ቦታታት ጥቐስለይ፣ ኣስማተን እንተዘይፈለጥክየን። ናይ ዓዲ ሃሎ፣ ማይ ነፍሒ፣ ኣብ ጋሕቴላይ ኣላ ካልእ። ካልእ ከ? ካብ ከባቢ ኣስመራን በዛ ሰሜናዊ ቀይሕ ባሕርን ጥራይ ከይድኪ ዘለኺ። ከባቢ ጋሽ ባርካ፣ እዛ ዝገለጸታ። ኦሳ። ሕራይ። እታ መልሲ ዲጋ ከርከበት እያ። ከርከበት እያ እታ ዝዓበየት ዲጋ ዘላትና ማለት እዩ። ከርከበት ከኣ፣ ከርከበት ኣብ ምንታይ እያ ትርከብ? ዞባ ጋሽ ባርካ። ጽቡቕ፣ ሕራይ። ናብ ሓምሸይቲ ሕቶ ክንሰግር ኢና። መወከሲ ሆስፒታላት ሃገርና ክንደይ እየን? ኣበይ ኣበይ ከ ይርከባ? ክምልሳሳ። ሕራይ፣ ናይ ኣስመራ ኦሮታ፣ ኣብ ባጽዕ ኣለና። ናይ መንደፈራ፣ ዞባ ዓንሰባ ኸኣ ቁርደት። ዞባ ዓንሰባ ድያ ቁርደት? ጋሽ ባርካ እያ። ጋሽ ባርካ ኸኣ ቁርደት። ሕራይ፣ እዋ፣ ምፍታን እንድዩ እቲ ዝዓበየ። እተን መወከሲ ሆስፒታላት ኣብ ባረንቱ፣ ኣስመራ፣ መንደፈራ፣ ጊንዳዕ፣ ከረን፣ ኣብ ዓሰብ ይርከባ ማለት እዩ። ኣረይ ናባኺ እየ ህያብ። ኣበይ ኣበይ ቦታ በጺሕክለኺ ካብ ኣስመራ ወጻኢ? ናብ ብዙሕ እኳ ኣይተዛወርኩን። ካብ ኣስመራ ወጻእስ ደቀምሓረ ከይደ ኣለኹ። ደቀምሓረ በይ ማለት? ደቀምሓረ ጉራዕ። ዶባዊ፣ ዞባ ደቡብ ኮይኑስ ኣብ ጉራዕ ዝበሃል ዓዲ በጺሐ ኣለኹ። ኣራይ። ምሳይ ኢልካ ኣበይ በጺሕካ ትፈልጥ ካብ ኣስመራ ወጻኢ? ማማ፣ ማማ። ናብ ደቀምሓረ ዘለዎሲ ዓዲ ጎልጎል። ጽቡቕ። ሕራይ፣ ናብ ሻድሸይቲ ሕቶ ይሰግር ኣለኹ። ዝመረጽኩማ መዝሙር ወይ ደርፊ ኤርትራዊት ብሓባር ከተስምዑኒ ኢኹም ማለት እዩ። ክብለካ ኣይፈትዋን ማማ። ክብለካ ኣይፈትዋን። ሕራይ ኣይትረብሸና በል ሓንሳብ። ንጀምር። ብደምና ብድምፅና ናጽነት ህያው ኮይና፣ ቅሰኑ ሰማእታትና፣ ቅሰኑ ሰማእታትና። ኣሰይ ኣሰይ ኤሪትራ፣ ኣንበልቢልኪ ባንዴራ፣ ተሳዒሩ ደመኛና፣ ዋናታትኪ ነጊስና። ሰላም ተወሊዱ፣ ፍትሒ ተፈሪዱ፣ ቅሰኑ ሰማእታትና፣ ቅሰኑ ሰማእታትና። ብጣዕሚ ጥዕምቲ መዝሙር። ኣለካ ዲኻ ካልእ መዝሙር? እስከ ንገረኒ። ጥራዜ ርሳሰይ። ኣራይ፣ ንገረኒ። ጥራዜ ርሳሰይ፣ ናይ ቀደም ምዕሩፍተይ፣ መዘሰስ ውናላ። ኣላሚደ፣ እዚ ኩሉ ሒዘ፣ ንኮና ትምህርተይ፣ ደወል ተደዊላ፣ ትኽኢለ መስርዐይ፣ ሃገራዊ መዝሙር ዘሚረ ምስ ወዳኹ፣ ብኽቢ ኮፍ ኢለ፣ ዜና ምስ ነገርኩ፣ ሽመይ ተጸዊዐ፣ ኣለኹ ምስ በልኩ፣ እንታይ ተሪፍኒ? ምስ ዊደ ምላመት፣ ትኹን ሕንጣት፣ ጋድን ሕንጣት፣ ጤናን ሕንጣት። ንፉዕ፣ ንፉዕ፣ ራይ። ሕራይ። ናብ ሻውዒቲ ሕቶና ክንሰግር ኢና። ምስላ እንታይ ማለት እዩ? ካብ ምስላታት ሃገርና 10 ክትምስሉለይ ኢኹም። መጀመርያ ምስላ ንሓደ ነገር ሳ ሓጺሩ ዝገልጽ እዩ ማለት እዩ። ሕጂ ንገረኒ ምስላ። ከልብን መዓልትን ከይጸዋዕካ ይመጹ። ልብን ሳዕርን እናሓደረ ልብን ሳዕርን እናሓደረ ይበቁል። ከልብን መዓልትን ከይጸዋዕካዮም ይመጹ። ንኣድጊ ዘይከበሮስ ንጠይቂ ከበሮ። ህያብ ሓግዝዮ እባ። ጥሕን ኢለን በዓለ ማርያም እብላ። ብላዕ ዘይበልዎስ ጽብሑለይ ይብል። 45 ዶ በጺሕና? እወ። ጆይ። ከይጸውዑኻ ምጻእ፣ ከይመነዉኻ ውጻእ። ንዓሻ ደርጉሓሉ፣ ንለባም ኣምተሉ። ቀሪብና። ዓሻ ጥዑም ኣሎ፣ ዘመን ዓሻ ከፊእዎ ኣሎ። ኣድቂቕካ ዝመተርካዮን ዓሚቕካ ዝሓሰብካሉን እትን ነይሓንቕ እትን ነይሓምቕ። ነይሓምቕ። ራይ። ሓንቲ። በፂሕና ኣላ። ሓንቲ። ብርኪ ጎያይት ዓይኒ ተሃካይት። ራይ። ጽቡቕ። ኣለኩም ድዩ ዝዘከርኩሞ ካልእ? ቀንዴል ከም ምስላ ትፈልጢ ዲኺ? ሻምነይቲ ሕቶና ንኸይድ ኣለና። ደራሲ መጽሓፍ ማሰን መልቀስን ቀዳሞት መን እዩ ወይ መን እያ? ምርጫ ኣለኩም። ምርጫ ኣለኩም። ሰለሞን ድራር፣ ሰለሞን በርሀ፣ ሰለሞን ጸሃየ፣ ገነት ስዩም። ሰለሞን ጸሃየ። ምርጫ እዩ። ሰለሞን ጸሃየ። ኣድራይ። ጽቡቕ መልሲ። ቅንዕቲ ኢኺ መሊስክያ ዘለኺ። ሕራይ፣ ናብ ናይ ሰለሞን ጸሃየ ኣንቢብክዮ ትፈልጢ መጽሓፍቲ ኣለኪ ህያብ? ኖ፣ ኖ። እዚኣ መጽሓፍ እዚኣ ከንቢብክያ ትፈልጢ ዶ? ኖ፣ ኖ፣ መጀመርታ እየ ዝሰምዓ ዘለኹ። መምህርከ? ምንባብ ኣየንበብኳን፣ ግን እሱ ደራሲያ ምዃኑስ። ናይ ሰለሞን ድራርከ መጽሓፍቲ ብቐረባ ንዝክሮም? ዕጫ ሓንቲ ስድራ። ኣምጺኽና። ኤርትራውያን ኮማንዶ፣ መኸተ ድብላ መጽሓፍቲ ኣለዎ፣ ውሩያት ማለት እዩ። ሕራይ፣ ክንቅጽል ኢና ናብ ታሽዐይቲ። ናትና ኣይንህብን ዘይናትና ኣይንደልን ዝበለ መን እዩ? መዓስ ግዜኸ? ፕረዚደንት ኢሳያስ ኣፈወርቂ ኣብ ናይ 97፣ ናይ 1997 ወራራት ዝጀመረሉ ናይ መዓልቲ ናጽነት መደረ። ያ መዓስ ኢኺ ተወሊድኪ? 2006። ፕረዚደንት ኢሳያስ ኣፈወርቂ ወያነ ብስም ዶብ ኣብ ልዕሊ ኤርትራ ወራር ምስ ፈጸመ ኣብ 1998። 98። ደሓን ሓንቲ ዓመት እያ ሸተት ኢላትና። ሓንቲ ዓመት። ዓመት ክንደይ ኣዋርሕ ድዩ ዘለዋ? 12። 12 ኣዋርሕ ነጢርኪ። ሕራይ፣ ኣብ ናይ መወዳእታ ሕቶና ዶ ክንሰግር? ሕራይ መምህር ህይወት ኪዳነ፣ ኣብ ወራራት ወያነ ትዝክርዮ ወይ ዝዝከረኪ ነገራት እንታይ ኣሎ? መበል ኣብ ወራራት ወያነስ መጀመርያ ክስታይ ምስ ተባህለ ማለት እዩ። ምስዞም ዳህላክ ጋሕቴላይ ዝተዓለሙ ተምሃሮ ክኸዱ ከለዉ ብጣዕሚ ሕማቕ ተሰሚዕኒ ነይሩ። ሽዑ ማለት ኣይከድኩን ኣነ፣ ደረጃ ትምህርተይ ታሕቲ ነይሩ። እሳ ትፍለጠኒ። ንግሆ ኸኣ ከምዚ ወጋሕታ ነገር ክድብድባ ከለዋ ነፈርቲ ገለ ኸኣ ምሽ ኣሰካፊት ነገር ነይራ። ሽዑ ገና ከይተሳእና ከለናስ ደብዳብ መፅኤን ነይረን፣ ባፅዕ ነይረ ሽዑ። እንደገና ዋላ ኣዴታትና ከማን ኣብ ፅርግያ ኮይነን መግቢ ክቐብላ ንዝሓልፉ ሰራዊት። ቀንዲ ኸኣ እታ በዚ መዓልቲ ናጽነት እንዳተባዕለ ከሎ ኣብዚ ባሕቲ መስከረም እቶም ሰራዊት በቲ ማእከል ዝሓለፉ ካብቲ ግንባር ድመፁ ሰራዊት ብኡ ዝሓለፉ እሳ ኸኣ ዝያዳ ዝክራ። ማዕርግ ናባኸ ወራር ወያነ ክበሃል ትፈልጦ ኢኻ ኣብ ታሪኽ? እዋ። ክንደይ ወራራት እዩ ተኻይዱ? ሰለስተ ወራራት። መዓስ ተጀሚሩ ቀዳማይ ወራር? 97። ሳልሳይ ከ? ሳልሳይ ከኣ 2000። ኦ፣ ጽቡቕ ሕራይ። ኣብ ናይ መወዳእታ ሕቶና ክንሰግር ኢና። ኣብ ታሪኽ ብረታዊ ቃልሲ ደጀን ሰውራ እንብሎ ቦታ ኣበይ እዩ? ደጀን ከ እንታይ ማለት እዩ? ቅድሚኡ ግን ህያብ ክሓተክ ዶ? ደጀን ከም ስም ሰሚዕክዮ ትፈልጢ ትኾኒ ኢኺ። እንታይ እዩ ትርጉሙ ኢልኪ ትሓስቢ? ከምዚ ኲናት ኣብ ዘይብሉስ እቲ ህዝቢ ኣብ ዘዕቕለሉ ወይ ከዓ ኩሉ እቲ ንጥፈታት ድሕሪ ኲናት፣ ኲናት ኣብ ዘይብሉ ቦታስ እቲ ንጥፈታት ዝካየደሉ ማለት እዩ። ሕራይ፣ እታ መልሲ ዲስካስ ጌርኩም ክትነግሩኒ ትኽእሉ ኢኹም። ናቕፋ እያ ንብል። ናቕፋ። ደጀን ማለት ከዓ ከምታ ክብላ ዝጸናሕኩስ ኣብቲ ኲናት ኣብ ዘይብሉ ቦታስ ንጥፈታት ናይ ህዝቢ ዝካየደሉ ቦታ ማለት እዩ። ደጀን እንታይ እዩ ኢላ ምስ ሓተትኩኺሲ መሊስክያ ነይርኪ ኢኺ። ሕራይ፣ ሕራይ፣ 10 ሕቶታትና ወዲእና ኣለና። ከመይ ጸኒሑ ውድድር? ደሓን እዩ፣ ጽቡቕ ጸኒሑ። ከቢዱ ድዩ ዋላ ቀሊሉ? ደሓን እዩ። ሕራይ። ራእይ፣ ሃገራዊ መዝሙር ኤርትራ ትፈልጣ ዶ? ትዝምረለይ? ዘምራ እስከ። ኤርትራ፣ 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 ብዓለም መነቀሰ ተደምሲሱ፣ መስዋእታት ብሓርነት ተደቢሱ። ኤርትራ፣ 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 ብዓለም መነቀሰ ተደምሲሱ፣ መስዋእታት ብሓርነት ተደቢሱ። መዋእል ነኺሳብ ዕላማ ትምህርቲ ጽንዓት ኮይኑ ስማይ፣ ኤርትራ ዝዓበሩ ተሓይ ኣመስጊና ሓቂ መኸን ትዕወት። ኤርትራ፣ ኤርትራ ኣብ ዓለም ጨቢጣቶ ክቡር ግብራ። ዘንጠሉ ዕድሚ ንህጣር ንልምዓት ክንሰርሕ ስልጣኔት ከነልግሳ ግርማ ዕድለና ጅንጃን ክስልማ። ኤርትራ፣ ኤርትራ ኣብ ዓለም ጨቢጣቶ ግቡእ ግብራ። ንፉዕ፣ ንፉዕ፣ ንፉዕ ራእይ። ሕራይ ሒዝናየን ዝጸናሕና ውድድራት ኣብዚ ወዲእና ኣለና። ክግበር ዝጸንሐ ውድድር፣ ውድድር ብደረጃ ስድራ ቤት፣ ውድድር ታሪኻዊ ፍልጠት ቡያ፣ ስድራ ቤት ዮሃንስ ገብረመድህንን መምህር ህይወት ኪዳነን፣ ናብዚ ስቱድዮና መጺኹም ዝገበርኩሞ ኣዚና ነመስግን። ሕራይ ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ናይ ሎሚ ሒዝናዮ መጺና ዝነበርና መደብ ኣብዚ ወዲእና ኣለና። ካልእ ግዜ ብኻልእ ስድራ ቤታት ክሳብ ንራኸብ ሰላም። ቡያ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ፣ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።